ወይ ሰብኣይስ ጓለይ እንታይ ረኺቦ በሃል ሰብ ሕጂ ደንጊ በቃ። እይ ማማ፣ ደንጊ ምሽ ምድንጓይ ጥራይ። ሰዓት ክንደይ ድዩ ኮይኑ ዘሎ? ባባ መቸም ሓደ ሓደ ግዜስ ክቐስን መዓት እዩ በቃ። ባባ ደኣ ገለ ነገር ኣደናጒዎ ኣሎ እምበር ከመይ ኢሉ እዩ ክቐስን? ኣንቲ ደይ ኣብ ዘይከውን እዩ ንዓና ዝቆጻጸረና እምበር ክቐስን መዓት እዩ እባ። ኣንታ ኣኽሊሉ ወደይ እንታይ ክቐስን? ኣቦኻ ቅሱን ኣይኮነን፣ ንሱ እንድዩ ሰብ ኣብ ግዜኡ ክርከብ ኣለዎ፣ ምድንጓይ ክፍጠር የብሉን ዝብል። እንድሕር ንዓና ዝቆጻጸረና ተኾይኑ ደኣ እሞ ንዑ ከኣ ዝቆጻጸሮ የድልዮ ኣሎ ማለት እኮ እዩ። እሞ እንታይ ንሕና ከኣ ክንቆጻጸሮ ኣለና ዲኻ ክትብል ደሊኻ? እንድሕር ዝቆጻጸረና ተኾይኑ ደኣ። እንታይ እሞ ነቦኻ ትቆጻጸር? ኖ ኖ፣ ዘይኮነስ ባዕሉ ንነብሱ ክቆጻጸራ ከም ዘለዎ ንነግሮ ምሽ ዶ? ሓይሽ እባ። እዋ ኣነ ከኣ ንቆጻጸሮ ከይትብል ፈሪሐ ጸኒሐ። ዓሻ ዶ ጌርክዮ ብሓደ ኣፊቱ ዝወደይ? ዓባይኩም ከ ደኣ? ወይ ዓባየይስ ዓጀባን ጸሓያ ትጸሎ ዘላ። ማማ እሞ ዘይትድውልሉ። ሓቅኺ ኢኺ፣ ምድዋል ሓይሽ። ሄሎ፣ መርሓባ ዓባይ ሰብ። ዋእ ኣታ ዘርኣይ እንታይ ደኣ ጌርናካ? ይህ ገነታ ደንጉየ ዶ? ደንጉየ ዶ? ውዒልካ እኮ ምሉእ መዓልቲ። እወ እወ ሓቅኺ ኢኺ፣ ሕጅስ መጽእ ኣለኹ ደሓን። ብጃኻ ኢለካ ቀልጥፈና፣ ኣብዚ ከለና እኮ መስዩ። ኣይትኾሪ ኣባ እሞ ሲስተር፣ ኩሉ ነርክበሉ እኮ ኢና። በጃኻ ኢለካ ቀልጢፍካ ምጻእ። ንዝኾነ ነገር ተቓላጢፍካ ተገበርካዮ እዩ ጽቡቕ። ተዳሊኹም ዶ? እወ ንሕና ተዳሊና እኮ ኢና ንጽበየካ ዘለና። ደሓን ደሓን፣ ትድቀራረብ ጥራይ ክተቐራረቡ እምበር መጽእ ኣለኹ ሕጅስ። በቃ ሕራይ ቀልጥፈና በቃ ንጽበየካ ኣለና። ቻው። ኦኬ ቻው። ይህ ማማ ረኺብክዮ? መጽእ ኣሎ? እወ መጽእ ኣሎ፣ ከይዱ ንጓለይ። መጸ ጥራሕ ከይደናጎየና ክዳነይ ክቕይር ገለ ከምጽእ። ዓባይ፣ ጸሓይ ትጸልሚ ወዲኺ? ከመይ ዝመሰልኹም ኢኹም ኣንታ፣ ኣንታ፣ ንዕ እተው ትብሉኒ እንዲኹም ደቂ። ዋይ። ኣታ ዓባይ፣ ንሕና ደኣ ጥዒሙኪ ኣሎ ኢልና እንዲና። ግን እንታይ ክጥዕመኒ ደኣ? እዛ ሕቖይ እምበር ብጸሓይ መሲላ። ቀስ በል በል። ኣይ፣ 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 ኣይ። ኦፍ፣ ዋይ። እታ ዓባይ መን ደሞ ጸሓይ ኩኒ ኢልኪ? ደይ ባዕልኺ እዛ ጸሓይ ጥዕምትላ፣ ጸሓይ ክጽለ ኢልኪ ኮፍ ዝበልኪ። ኣንታ ከምኡ ገይራ ደሞ ትልብልበኒ መሽልኒ። ዋይ። እሞ ትደይ ወይ ድሕር ትርር ኢላትኪ ናብ ጽላል ብኻ እልይ ኢልኪ፣ ወይ ከኣ ብኻ ንገዛ ኣቲኺ። ኣየይ፣ ኣቲ ምትሳሲና እምበር እንታይ ከምኡ ንምግባር ደኣ እንታይ ናትኪ ምዕዳን ምኽርን ደልየሉ? ዋይ። ሱስ ሓቅኺ፣ ብኻ እሞ ጸዊዕክና ምመጻናኪ ኸኣ። ኣበይ እሞ ትሰምዑ? ኣታ ዓባይ፣ ሕጂ ኸ ደኣ መን ሓጊዙ ተሲኡኪ? ብኽንዳይ ገድሊ፣ ብኽንዳይ ቃልሲ፣ ብኽንዳይ ገድሊ፣ ብኽንዳይ ቃልሲ፣ ከምዚ ዝመሰለ ገድሊ የልቦን። ከምዚ ዝመሰለ ገድሊ የልቦን። በል እንቋዕ ኣይተሰበርኪ። ኣብዚ ኩሉ እንታይ እቲ ክጽውዕ ክንዲ ተብልናሲ? ባዕሉ እቲ ፈጣሪ ኩሉ ዓለም ሓልየኒ እምበር ካባኻትኩም ደኣ ተሴረ ሓሸምሸም ኢለ ነይረ ጓለይ። ወይ ኣለኹም ዶ? ሰናይ ወደይ፣ ደሓን ዶ ኢልካ? ኣደይ ከመይ ውዒልኪ? ኣታ ዘርኣይ እንታይ እዩ ሒዝካ ውዒሉ ወደይ? ዘይኣመልካ። ደንጉየ ዶ? ሓቅኺ ኢኺ። ግዜ ከማን ከይዱ። ባባ እንታይ ደኣ ኢኻ ተማሊእካ? ዋ፣ ወጣም። ኣቲ ክንደይ ወጠምጠም ትብሊ? ስቕ ዶ ትብሊ? እስከ ስቕ በል። ወጣም ንስኻ ኢኻ ዘይተሓተትካዮ ትምልስ። ዋ። ወ፣ ወደይ ባባ እንታይ? እዚ ናይ ማማኺ እዩ። ናይ ማማ ክድታ ደለ? ወ፣ ዓባየ ናይ ማማ እዩ ዝብል ዘሎ። ዋይ፣ ንስኻ መሸም ዝሓዝካ ሒዝካ፣ ዝተኾልኮልካ ተኾልኪልካስ፣ ነዛ ሰበይትኻ ጥራይ ኢኻ ትህብ። ጥራሕ ኢልኪ? ኩሉ ዘዘምጽኦስ ንዓኣ በቃ። ዋ፣ ሓሳዊት። ኣቦኹም ንዓኹም ኣይገዝኣልኩምን እዩ? ምምጻእ ደኣ ምጻልና እምበር፣ ንዓባያ ከራስና ኢለ። ዋ፣ ዓባይ ተራስነኪ እያ ዘላ፣ ስቕ ኢላ እያ እዚኣ፣ ኣይትእመንያ። ስቕ በልካ እስኻ ዋቲ፣ ኣነ መቑለል እየ ድረስን። ዋ። ሕጂ ዝገደፎ ትልብና። ዓባይ ኣንበስቲ። ወዲ ባባ እንታይ ተማሊእኻ ርእየና? እዚኣ ኣብዚ ትረአ እያ። እዋ፣ ከራ ዘይረአ ዲኻ ደኣ ኣምጺኻ ኣለኻ? ገነታ። እንኩሞ ኣብቲ ማይ ገዛ ከይድኪ ተኸዲንኪያ ምጺ። ዋይ፣ ዘርኣይሲ። ንሕና ደንጒና ንብል ኣለናስ እንደገና መዳናጒቲ ከኣ ተምጽእ። ኣንቲ ኺዲ እንዳ ግዳ ግድን ተኸዲንኪያ ክንርእየኪ ኣለና። ግዜ ትወስድንያ እኮ። እቲ ማማ በጃኺ እንዶ ኺዲ ቀይርኪያ ምጺ። ግዜ ትወስድና ኺዲ ጥራይ። መምህረይ ካብ ኣዘዝኩም ደኣ እሞ ግድን ክትግበር ኣለዎ። መቸም ደሓን ንስኻ ኩሉ ንሰበይትኻ ጥራይ ነብል፣ ንሰበይትኻ ጥራይ ንዕድግ ጥራይ ሕጂ እኳ ደል። ደሓን ደሓን ኣጆኺ ኣደይ፣ ንዓኺ ከኣ ደስ ዝበለኪ ክገዝኣልኪ እየ። መዓስ ኢኻ ትዕድገለይ ወደይ? ኩሉ ሻዕ ብኣፍካ ጥራይ ክዕድገልካ ጥራይ ትብል። ኣነ ከማን እኮ ከምኡ እየ ክብሎ ጸኒሐ። ግን ደሓን ደሓን ኣቦኻ እንተ ድህልው ስመሪ ነዛ ቅጭን ርግበ ኢሎም ኩሉ ዓዲጎምለይ ምመጹ ነይሮም። ራይ ባባ። ዋው፣ ኬፍ ዘለዎ። ጽብቕ። ሰሃሊ ለለ ቅድስቲ፣ ኣንቲ እንታይ ምጻእታ ትዳልቲ? ኣንቲ ክዳን ኢልካ ዲኻ ነዚ ዓዲግካላ? እሂደ። እሂደ ካደ ኖረ። ሕጂ እዚኣ ተኸዲናስ ክትዛወር እያ። ኣንቲ ኣደ ናይ ምንታይ ምዃኑ ተረዲእኪ ዶ ኣሎይ? እንታይ ነዚማ እንታይ ክርድኣሉ? ምጻእታት ሳምንተኛ ሽኸም ደኣ ኣኸለ ጥራሕ ተረዲእኒ ኣሎ። ምሳሕ ማርያም ኢለኪ እዛ ክዳን እዚኣ ጌርኪ ሰይቲ ዘርኢ ሰናይ ኢልኪ ከይዛወሪ ኣውጽእያ፣ ኣውጽእያ ኢለኪ ኣለኹ። ሕራይ ኣቲ ኣደ፣ ሕራይ ትህሉ። ዋእ፣ ያ እታ ዓባየይ ጽቡቕ እንዲ ግዲ። ዋእ፣ ትርእየን እምበር ኣለኺ ገለ ዓይነት ቤላ መዛወሪ እምበር ምኾና ነይሩ ቅያ። ስቕ በል ከኣ እስኻ ርኹስ። እንታይ እዚ ጽቡቕ ድኸውን? ኣበይ ከይዳ ትዛወረሉ? ዓባየይ፣ ፈሊጥኪ፣ መዛወሪ ዘይኮነስ መሐንበሲ እዩ እዚ። ናይ ምንታይ መሐንበሲ? መሐንበሲ። መሐንበሲ፣ መሐንበሲ። መሐንበሲ፣ ተቓላ መሐንበሲ ድታ። እንታይ ምዃኑ ረሲዕኽዮ ዲኺ ሎሚ? ፈንቅል እኳ እዩ። ንባጽዕ እኳ ኢና ክንከይድ ዘለና። ዋይ፣ ፈንቅል እያ በለ። ናይ ሰበይትኻ ጥራሕ ፈንቅል ድዩ ደኣ? ናተይሲ ፈንቅል ደይኮነ። ተላይ ከንታ ናታ፣ ተላይ ዓድገለይ ሕጂ። ንስኻ ከምኡ ደሊኺ? ዋ፣ ከመይ ደይደል? ወረ ዋላ ንሳተን ንኹና። ዓባይ በዚኸ እያ። ዋ፣ ከመይ ደኣ ዋላ ንሰን እየ ድደሊ። ንዓ እንተ ደሊኻ ተመሊሽካ ዓድገላ። ዋ፣ ኣታ ዓባይ እስኺ ደኣ እሞ እዚ ተኸዲንኪ እንታይ ክትመስሊ? ዋ። ዋይ፣ ኣጆኹም እኳ ንዑ ተኸዲና ጸቢቓ። ዋይ። እንታይ ክዛረብ ኣለኹ ንዓባይ? ንዓባይ ራ ገለ ዓይነት ከማን ኣንታ መጽእ። ወላ። ኣነስ ናይ ብሓቂ፣ ብሓቂ። ምስ ዓባያ ዘሎ ቅርጺ ርኢኹሞ ዲኹም? ምስ ዓባያ ዘሎ ቅርጺ እኮ ገለ ዓይነት እኮ። ፍሉይ፣ ፍሉይ። ዓባይ ኣምጽዮ በልያ፣ ተኸደንያ፣ ከይትገድፍያ። ከይትገድፍያ። ኣምጽያ በልያ። ኣምጽያ በልያ። ዋ፣ ኣቲ ደስ። ደሓን፣ ደሓን ኣደ። ናይ ዓበይቲ ኣሎ ከምኡ፣ ንዓኻ ከምኡ ገዛልኪ። እዋ፣ ከምኡ ሓይሽ። ሰን እየ ትደሊ። በቃ፣ ሰን እያ ትደሊ፣ በቃ። እዘን ቀጠልያ። ኣቐሚጣተላ ኣምጽዮ ጥራይ በልያ። እዋ፣ ንሳ እንታ ከዲነ ድኸይድ ንባሕሪ። ከይትገድፍየን፣ ፈቲኽየን ኣለኺ። ምሽ ደኣ ዓባይ? ኣይገድፈኒ፣ ፈትየየን እወ። ማራ ፈቲኽየን ኣለኺ። እወ። ዋ። እንታይ ደኣ መርዓ፣ እንታይ ደኣ ማማ እትው ክትብል ከላ፣ ምጾታት ዓለም ድበልኪ ደኣ። እዋ። ንፈንቅል መሐንበሲ ምዃኑ እሞ መዓስ ፈሊጠዮ ኣነ? ስማዕ እንዶ ባባ ክሓተካ። የት ምግባል? ፈንቅልሲ ክትዘናጋዕን ክትሕንብስን ጥራይ ኣይኮንካን ትኸይድ ኢልካና ነይርካ። ዋ፣ እንታይ እንዳ መፋረ? ኣንቲ ካበይ ኢኺ መጺኺ? ባጽዕ ኬድካ ደኣ ምዃን ሓንበስካ ክትመጽእ? ስቕ እስከ በል እስኻ። ጽቡቕ ሕቶ ምሽ ትሓትት ኣላ? እንታይ ድመስለኪ ትምኒት ጓለይ? ኣብ ዝኽሪ ስርሒት ፈንቅል ብዕላማ ኢኻ ትኸይድ። ኣብቲ ብምኽንያት ንዝኽሪ ዝዳሎ ንጥፈታት ትሳተፍ። ልዕሊ ኩሉ ኸኣ ኣብቲ ቦታ ጅግንነት ትበጽሕ፣ ዛንታ ጅግንነቶም ከኣ ትሰምዕ። ኣየወይ፣ ኣየወ፣ እዞም ጀጋኑ ደቅና ወይ፣ ኣብታ ማይ ባሕሪ ኮይኖም ጨው በሊዑና ከይበሉ ኣብኣ ተኣሊኾም ተታኹሾም ወይ፣ ንኹሎም ጸላእትና ጽርግርግርግርግ ኣቢሎምልና ወይ፣ በዓል ኣብርሀት ጓለይ። ኣየወ፣ ብጸሓይን ረስንን እናተለብለቡ፣ ምስ ማእለያ ዘይብሉ ኣጽዋር፣ ሽሶ ሰራዊትን ገጢሞም ተኣምር ሰሪሖም። ስለዚሲ ንባጽዕ ክትከይድ ከለኻ፣ ኣብቲ ቦታ ጅግንነት ኬድካ ቃልካ ትሕድስ፣ ናጽነት ኤርትራ ከመይ ኢላ ከም ዝመጸት ትፈልጥ። ደሓር ከኣ ነብስኻ ከኣ ትዘናጋዕ። ግዜ ርኽብ ክተብል ከለኻ ከኣ ኣብቲ ባሕሪ ዲፎ ድቕድቕ ኢልካ ሓምቢስካ ትወጽእ። ኣንታ ህሉ ወደይ፣ ባጽዕ በጺሕካ ደኣ እሞ ከይሓንበስካ ዶ ምጻእ ኮይኑ? ንሱ እኳ ኢና ንብል ዘለና። ደሓር ከኣ ምስትምቓር ባሕርን ገማግምን እኮ ውጽኢት ናይቲ ዝተኸፍሎ ዋጋን መስዋእትን እዩ። ሳላ ዋጋ ዝተኸፍሎን ኢና ረኺብናዮ። ፈንቅል ናይ ብሓቂ ናጽነት ዘፍረየት እያ። እወ፣ ስርሒት ፈንቅል እኮ ፍረ ናይቲ ን30 ዓመታት ዝተኻየደ ቃልሲ ባብ ኣርሕዩ ዘበሰረ ስርሒት እዩ። ናይ ብሓቂ መንህብ። እሞ ባባ ንበገስ ዶ? እዋ፣ ሕራይ ንኺድ። እሂ ስተሪ። እታ ዘርኣይ ሓወይ ንዓኻ እኮ ኢና ንጽበ ዘለና። ዘርእሰናይ ወደይ፣ እሞ ንሰበይትኻ ሃየ ሕጂ ዳምዳም ኢልካ ዓድገላ እተን መሐመሲኣ እምበር፣ እንተ እተን ንስኻ ደምጻእካየን ንዓየን። እዋ። ቤላ፣ ቤላ፣ ዓባይ ከይትብያ፣ ሓራይ ዶ? ዋ፣ እንታይ፣ እንታይ፣ ወረ ጥዕማና ኔነ። ንዓኺ ዶ ጸብቐልኪ፣ ስፔሻል እንዲ ቅርጽኺ። ኣደ ኻዳ ቃቃር ዳ።